ሰላም፣ ከመይ ትኾኑ? ሰላም ክትህልዉ ተስፋ ንገብር። ንሕና ካብ ሙኒ ኢንተርቴይንመንት ኮይና ብነሕልፎ ዝተፈላለየ ዓይነት መደባት ሳብስክራይብ ብምግባር ክትከታተልዎ ትኽእሉ ኢኹም። ከምኡ እውን ሃናፂ ዝኾነ ርእይቶ ወይ ነቐፌታ እውን ክትፅሕፉልና ደስ እንዳበለና ክንቅበሎ ኢና። ናይ ሎማዓንቲ ሒዘልኩም ቀሪበ ዘለኹ ሓሳብ ድማ ብዛዕባ ግዜ ምጥፋእ ፅቡቕ ኣይኮነን፣ ሓቀኛ ፍቕሪ ንምልላይ ተጥፍኦ ግዜ ግን ክሳራ ኣይኮነን ዝብል ኣርእስቲ እዩ ማለት እዩ። ንምንታይ እዩ ኣብዚ ግዜ እዚስ ፍቕሪ የለን ዝበሃል? ንምንታይ እዩ ኸ ካብ ዝፋቐር ዝፈላለይ ሰብ በዚሑ ዘሎ? ፍቕሪ ስለ ዘየለ ድዩ ወላ ከየስተውዓልካ ስለ ተኣትዎ እዩ እዩ ዝብል ማለት እዩ። ንሓደ ሰብ ብሓደ ገጽ ናይ ህይወቱ ጥራይ ዘይኮንካ ብዙሕ ገጻት ናይ ህይወቱ ምስ ፈለጥካ ልብኻ ሃቦን ኣፍቅሮን። እዚ ክብል ከለኹ ገጻት ማለተይ ባህርያት እዩ። ባህርያት ብጣዕሚ ተሓባኢ እዩ። ምስ ግዜ ግን ይግለጽ እዩ ማለት እዩ። እዚ ምስ ፈለጥካ ደኣ ክትኣቱ ኣለካ እምበር ሓደ ባህርያት ጥራይ ኣጽኒዕካ እትቐርቦ ወይ ልብኻ እትህቦ ሰብ ከይጎደእካ ኣይተርፍን እዩ ማለት እዩ። ምናልባት እንተ ደኣ ጥዑይ ሰብ ጸኒሑ ድማ ዕድል እንተ ጌርካ ኣይትጉዳእን ማለት እዩ። እታ ሰብ ወይ እቲ ሰብ ኣብቲ ንስኻ መዕረፊ ቦታ ትደልየሉ፣ ንሳ ወይ ንሱ እቲ ሰብ እቲ ንስኻ ትፈትዎ ቦታ ክኸውን ከሎ እዩ ፍቕሪ ማለት። ኣብዚ ግዜ እዚ ክንደየናይ ክህሉ ሰብ ናይ ልቡ ወይ ዝተሰምዖ ሽግሩ ከካፍል መቸም እዚ ኣነ ዝተገደፈ ኮይኑ እዩ ዝስምዐኒ። ምኽንያቱ እቲ ሰብ እውን ብጣዕሚ እንታይ እዩ እቲ ጸገም ወላ ኣነ ኣይርድአንን እዩ ክሳብ ዛ ሕጂ ሰዓት ማለት እዩ። ግን መብዛሕትኡ ሰብ ካብ ሽግርካ ኣካፊልካዮ ወይ ናይ ልብኻ ነጊርካዮ ካብ ከጸናንዓካን መፍትሒ ክደልየልካን ክስታይ እዩ ዝገብር፣ ናብ ወረ እዩ ዝቀዳደም ማለት እዩ። ወይ ድማ ኣብቲ ንስኻ ትፈሓፍሐሉ ግዜ ድማ መዋራዘይ ይገብረካ ማለት እዩ፣ እቲ ውሽጥኻ ደውፅኻዮ ማለት እዩ። ስለዚ እቲ ንስኻ ኣነ የፍቅሮ እየ ወይ ኣነ የፍቅሮ እየ ትብልዮ ሰብ ኣብቲ ንስኺ ዝተረበሽክሉ ወይ ኣብቲ ንስኻ ዘይቀሰንካሉ ግዜ እሱ መዕረፊ ቦታኻ ክኸውን ኣለዎ። ብኸምዚ ፍቕሪ ምዃኑ ከተረጋግጽ ትኽእል ኢኻ ማለት እዩ። ስምዒታትኩም ክትረዳድኡ ትኽእሉ እንትኾንኩም፣ ንስኺ ክትሓርቂ ንሱ ይሃድእ፣ ንሱ ክሓርቕ ንስኺ ትሃድኢ። እዚ እዩ ፍቕሪ። ምኽንያቱ ክልቴኻ እንተ ደኣ ነይርካ ትፍታሕ እውን ሓንቲ ነገር የለን። መሊሱ እንዳበኣሰ እዩ ዝኸይድ፣ መሊሱ እንዳለዓለ እንዳገደደ እዩ ዝኸይድ። ኣብዚ ግን ክልቴኻ ክትጸዋወር እንተ ደኣ ትኽእል ትኾንካ እዚ ምልክት ናይ ፍቕሪ ማለት እዩ። ወላ ኣብ ፍቕሪ ዝተጎዳእኻ ሰብ ኩን፣ ወላ ኩሉ ነገርካ ተሰባቢሩ ነይሩ ይኹን፣ እመን ሓደ መዓልቲ ግን እቲ ቦኻ ናትካ እዩ ዝበሎ ሰብ ሕቑፍ ኣቢሉ ኩሉ እቲ ስብርባር ከም ዝጽግነልካ ፍለጥ። ሓንሳብ ስለ ዝተጎዳእካ ግን ኩሉ ሰብ ክጎድአካ ማለት ኣይኮነን፣ ወይ ንስኻ ልብኻ ክትዓጹ ማለት ኣይኮነን። ከይትጋገይ። ሓንሳብ ተበዲለ ኢልካ ልብኻ እንተ ደኣ ዓጺኻ፣ ምናልባት እቲ ኣምላኽ ናትካ እዩ ዝበሎ ሰብ እውን ልብኻ ተዓጽዩ ምስ ረኣዮ እውን ናበይ ከይከይድ ናብ ዝኸደካ ይብሉ ናትካ ዝብሎ ግን ንክትረኽቦ ግዜ መጠልካ ማለት እዩ። ካብ ግዜ ክስታይ ምግባር ግን እንታይ ትገብር? ኦኬ፣ ኣብቲ ንስኻ ዝተበደልካሉ ግዜ እንታይ ዓይነት ኣቀራርባ ስለ ዘቐረብካ ተበዲልካ፣ ንስኻ ጽቡቕ ጌርካ ፈሊጥካ ስለ ዘለኻ፣ ኣብቲ ካልኣይ ትቐርቦ ሰብ ከምኡ ዘይኮንካ ትቐርብ፣ እታ ተጠንቀቕካ። በዚ ክትከላኸል ትኽእል ማለት እዩ። ልብኻ ብምዕጻው ግን ትከላኸሎ እውን ሓንቲ ነገር የለን፣ ተናውሖ ግዜ ተዘይኮይኑ። ኣብ ውሳነ ናይ ፍቕሪ ወይ ሓዳር ግዜ ምውሳድ ጽቡቕ እዩ፣ ዝያዳ መላለይ እዩ። ኦኬ፣ ልክዕ ከም ጅም ኪድ እሞ መጀመርታ ግዜኻ ተመሊስካ ገዛ ነብስኻ ረኣዮ፣ ዋላ ሓንቲ ለውጢ የለን። ካልኣይ መዓልቲ ኪድ፣ ከምኡ ጌርካ ነብስኻ ረኣዮ። ወላ ሓንቲ ለውጢ የለን፣ ወላ ሓንቲ ለውጢ ትርኢን ኢኻ። ሳልሳይ መዓልቲ ከምኡ ወላ ሓንቲ ለውጢ ትርኢን ኢኻ። ኣብ ወርሒ ግዜ ምስ ወሰድካ ግን ለውጢ ንስኻ ዘይኮንካ ትርእዮ፣ ነብስኻ ይሕብረካ እዩ። ኣብ መጀመርታ ሌላ ናይ ፍቕራዊ መንገዲ ወይ ናይ ሓዳር ወይ ናይ ቁም ነገር ከዓ ልክዕ ከምኡ እዩ። እቲ ክትርእዮ ትኽእል ነገራት ወይ ባህርያት ኣዝዩ ውሑድ እዩ። ምስ ግዜ ግን እቲ ሓቀኛ ባህርያት ምስ ወፀ ብዝያዳ ይኾነኒ ድዩ ትኾነኒ ድያ ኢልካ ምውሳን ዝሓይሽ ኮይኑ ይስምዓኒ ማለት እዩ። ኣብዚ ግዜ እዚ እቲ ከቢድ ነገር ኮይኑ ዘሎ ሓደ ነገር ርኢኻ ትኣትዎ ወይ ሓደ ባህሪ ፅኒዕኻ ትኣትዎ፣ እቲ ዘይረኣኻዮ ዝነበርካ ሃንደበት ዱብ እንክብለካ እንከሎ ስንባደ ምስኡ ኸዓ እቲ ፍቕሪ እንዳሃሰሰ እዩ ዝኸይድ ማለት እዩ። ኣብ መዓልቲ 2 ደቂቕ ስንኻ ናይ ዝሓፀብካዮ ኣይኮነን ጥዕና። ኩሉ መዓልቲ፣ ኩሉ ግዜ መዓልታዊ ግን 2 ደቂቕ ስንኻ ክትሓፅቦ እዩ። እሱ እዩ እቲ ጥዕና። እዚ ዝበልኩ ምኽንያት ከዓ ዋእ እዚ ለባም እዩ፣ ዋእ እዚኣ ፅብቕቲ እያ፣ ሽኮር እዩ እንዳበልካ ትኣትዎ ዘይኮነ ጥዕና ዘለዎ ህይወት፣ እቲ ንስኻ ብዙሕ ነገር ኣስተውዒልካ ትኣትዎ እዩ እቲ ጥዕና ዘለዎ ህይወት ማለት እዩ። ኣፍቃሪተይ ትብላ ህያብ ስለ ዘምፅኻላ፣ ዕለት ልደታ ዘኪርካ እንቋዕ ተወለድክለይ ስለ ዝበልካያ፣ ወይ ኩሉ እቲ ኣብ ዓለም ዘድልየና ነገራት እንተሃብካያ ኣይኮነትን ተፍቅረካ። ኣፍቃሪተይ ትብላ ወይ ኣፍቃሪየይ ትብልዮ፣ ንግሆ ተሲእኻ ቅድሚ ቴሌፎን መሓዝካ ወይ መሓዝኪ ከመይ ሓዲርኩም ከመይ ሓዲርካ ትበሃሉ ውሑዳት ኢኹም፣ ውሑዳት ኢኹም። እዚ ግን ሓደ ተገዳስነት እዩ ዘርኢ ማለት እዩ። ፍቕሪ ናይ ገዛእ ርእሱ ዋጋ ኣለዎ። ናይ ሎሚ ፍቕሪ ግን እንታይ ኮይኑ? ቅድሚ ልቢ እቲ ሰብ ናይቲ ሰብ ኣዘራርባ፣ ተግባር፣ ደጋዊ ነገራት ንርኢ ኮይና። ንምንታይ እዮም ክልተ ፍቑራት ንነዊሕ ግዜ ብሓንሳብ ነይሮም ይፈላለዩ ኢልኩም ትሓስቡ? ስለ ዝፋቐሩ ዝነበሩ መስለኩም? ወይስ ስለ ክልቲኦም ኣብ ነንሕድሕዶም ዝረኽብዎ ነገራት ስለ ዝነበረ እዩ ትብሉ? እዚ ማለተይ ድማ በዓል ገንዘብ ዲኻ ዝቐረበትካ ኣፍቂራትካ ማለት ኣይኮነን። በዓልቲ መልክዕ ዲኺ ኩሉ ዝቐረበኪ የፍቅረኪ ማለት ኣይኮነን። በዚ ዝጅምር ፍቕሪ ወይ ሓዳር ክነግረኩም። ንሓደ ሃብታም ወዲ ሓንቲ ጓል ኣንስተይቲ ነቲ ዘለዎ ነገር ብሂጋ ትኣትዎ፣ ሃብቲ ስለ ዘየመክሕ ከዓ ሓንቲ መዓልቲ እንተ ደኣ ሃብቱ ጠፊኡ ንሳ እውን ምጥፋኣ ኣይተርፍን እዩ። ምኽንያቱ ካብ መጀመርቱ ንዓኣ ዘምፅኣ እቲ ዘለዎ ነገር እምበር ንዕኡ ኣይኮነትን መፅያ። ወላ ሓንቲ ዘይወፀኪ ፅብቕቲ ኢኺ። ሓደ ፅባቐ ኢኺ ብሂጉ ንመርዓ ይብህገኪ። ሓንቲ መዓልቲ ወይ ብሕማም ወይ ብሓደጋ መልክዕ ከም ዝሃስስ ግን ንሱ እውን ምስኡ ከም ዝሃስስ ፍለጢ። ምኽንያቱ ንዓኺ ዘይኮነ ፅባቐ ኢኺ ኣፍቂሩ ነይሩ፣ ንፅባቐ ኢኺ መፂኡ ነይሩ። ስለዚ እቲ መጀመርታ ዘራኸበና፣ ዘቀራረበና፣ ዘፋቐረና ንሱ እዩ እቲ ዝፈላልየና ማለት እዩ። ንገንዘብ ተፍቅር ገንዘብ ምስ ተወድአ ፍቕሪ ይውዳእ። ንደጋዊ ፅባቐ ተፍቅር ምስ ሃሰሰ ፍቕሪ ይሃስስ እዩ። ንብረት ተፍቅር ንብረት ምስ ዓነወ ፍቕሪ ይዓኑ። በጃኹም ንሰብ ንዕኡ እምበር ነቲ ዘለዎ ነገራት ኣይነፍቅሮ። ፍቕሪ ብልቢ እዩ፣ ብዓይኒ ኣይኮነን። ከምዚ ምስ ንገብር ፍቕሪ ደልዲሉ ይነብር። ብዓይኒ ምስ ነፍቅር ከዓ ዓዊርና ንነብር። ከተፍቅር መጀመርታ ነብስኻ ክተፍቅር ኣለካ። ሓንቲ መሳጢት ዝኾነት ዕላል ሰሚዐ እሞ ከካፍለኩም። እቶም ዝሰማዕኩማ ፅቡቕ፣ እቶም ዘይሰማዕኩማ ድማ ሕጂ ክነግረኩም ማለት እዩ። ሓደ ንጉስ ኣርባዕተ ኣንስቲ ነይረንኦ። ካብ መዓልታት ሓደ መዓልቲ ሓመመ እሞ ነቲ ብድሕሪ ሞት ዘሎ ህይወት በይኑ ንኸይነብርሲ ፈርሐ። ደሓር ካብተን ኣርባዕተ ኣንስቱ ነታ ራብዐይቲ ሰበይቱ ብዙሕ ነገር ይገብረላ ነይሩ። ከም በዓል ኣዋርቕ፣ ኣልማዝ፣ ኩሉ ዘብለጭልጭ ነገራት። ደሓር ኣነስ ኩሉ እስኺ ትደልዮስ ይገብረልኪ ነበርኩ እሞ ብድሕሪ ሞት ዘሎ ህይወትሲ በይነይ ከይነብር ምሳይ ንኽትነብርስ ትደሊ ዶ ምስ በላ ኣይትሓዘለይ ኢላቶ ገዲፋቶ ኸደት። ነታ ሳልሰይቲ ሰበይቱ ድማ ጸውዓ። ነታ ሳልሰይቲ ሰበይቱ ኸዓ ኩሉ ግዜ ብኣ ኩሩዕ ነበረ እሞ ኣብ ኩሉ ቤት ነገስታት ሒዝዋ ይኸይድ፣ ኣብ ቅድሚ ሰብ ድማ ሒዝዋ ንዓኣ ጠጠው ይብል ነበረ እሞ ሽዑኡ ኣነስ ብኣኺ ኩሩዕ እሞ ብድሕሪ ሞት ዘሎ ህይወት ምሳይ ክትነብሪ ምስ በላ ንሳ ድማ ህይወተይ ኣዝየ እየ ዘፍቅራ፣ ምሳኻ ክኸይድ ኣይደልን እየ፣ ምስ ሞትካ ኸማን ካልእ ሰብ ክምርዖ እየ በለቶ ማለት እዩ። ናብታ ካልኣይቲ ሰበይቱ ድማ ከምኡ ሕቶ ኣቕረበላ። ንሳ ኸዓ ኣብ ኩሉ ጸገማቱ መካፈልቱ እያ ነይራ። ኣብ ኣፍ ደገ ሞቱ ግን ኣነስ እቲ ናይ ሓዘንካ ዘበለ ባዕለይ ክሽፍኖ እየ፣ ክቐብረካ እየ ድማ፣ ምሳኻ ግን ኣይከይድን እየ ምስ በለቶ፣ እቲ ንጉስ ፍሉይ ድምፂ ሰምዐ ማለት እዩ። ካብታ ቀዳመይቲ ሰበይቱ ማለት እዩ። እቲ ድምፂ ሰበይቲ ክብል እንከለኹ መጀመርታ ከተፍቅሮ ዝግበአካ ነብስኻ እዩ። እቲ ንጉስ ግን መጀመርታ ዘፍቅሮ ዝነበረ ኣንስቱ ጥራይ እዩ፣ ነብሱ ኣይፍቅርን ነይሩ። ሽዑ ግን እንታይ ዝብል ድምፂ ካብ ውሽጡ ሰሚዑ፣ ኣነስ ምሳኻ ነበርኩ፣ ክሳብ መወዳእታ ድማ ምሳኻ እየ ዝብል ድምፂ ካብ ውሽጡ ሰምዕ ማለት እዩ። እዚ ድማ እንታይ ይነግረካ? ማዕረ ክንደይ መጀመርታ ነብስኻ ከተፍቅር ከም ዘለካ ማለት እዩ። ሓራይ እምበኣር ካብተን ኣርባዕተ ኣንስቱ እታ ራብዐይቲ ዝነበረት ጨርቀ መርቂ፣ ኣዋርቕካ፣ ኩሉ ናትካ ዘብለጭልጭ ነገር ማለት እዩ። ምስኻ ከም ዘይነብር ምልክት እዩ እታ ራብዐይቲ ሰበይቱ። ናይታ ሳልሰይቲ ሰበይቱ ድማ ኣብ ኩሉ ነገር ይኾርዓላ ነበረ። ከም በዓል መኪና ክትህልወካ ትኽእል፣ ገዛ ክህልወካ ክእል፣ ከምዝታት ማለት እዩ። ኣብ መወዳእታ ግን ምስኡ ክትከይድ ክትነብር ዘይኮነሲ ምስ ሞተ ካልእ ከም ትምርዖ እውን ነጊራቶ። ልክዕ ከም መኪናኻ፣ ንብረትካ፣ ገዛኻ ጽባሕ ንጎ ምስ ሞትካ ናይ ካልእ ሰብ ዝኸውን፣ ንሳ እውን ናይ ካልእ ሰብ ከም ትኸውን ነጊራቶ ማለት እዩ። እታ ካልኣይቲ ድማ ኣብ ኩሉ ጸገማቱ ምስኡ ትካፈል ድማ ከም በዓል ስድራኻ፣ ቤተሰብካ ማለት እዩ። ክቐብሩኻ ናይ መቕበሪኻ ነገር ክሽፍኑ ዳ እምበር ምሳኻ ክሞቱ ኣይክእሉን እዮም። እቲ መጀመርታ ከተፍቅሮ ዝግበአካ ምሳኻ ተወለደት ምሳኻ ትመውት ነብስኻ ግን መጀመርታ ንዓኻ ተፍቅር። ነብስኻ ምስ ተፍቅር ንፍቕሪ ትምስክር፣ ከተፍቅር ከዓ ትኽእል ማለት እዩ። ሓራይ እምበኣር ናይ ሎማዓንቲ ሒዘልኩም መፅአ ዝነበርኩ ሓሳብ እዚ እዩ ነይሩ። ካልእ መዓልቲ ድማ ብኻልእ ፍልይ ዝበለ ሓሳብ ክሳብ ንራኸብ ሰሰናዩ።